ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ ንኡስ ዞባ መንደፈራ ተጠቃምነት ምሩጽ ዘርኢ ስርናይ ብተዓጻጻፊ ዓብዩ። ኣብ ከተማ ባረንቱ ኣብ ምቁጽጻር ተመሓላለፍቲ ሕማማትን ከባብያዊ ጽሬትን ዘተኮረ ኣስተምህሮ ተዋሂቡ። ሕቡራት ሃገራት ክሊማዊ ዋዒ ንምግታእ ዕቱብ ስጉምቲ ክውሰድ ጸዊዑ። ኣሜሪካ ኣብ ልዕለይ ዘይምኽኑይ ወቐሳ ተስምዕ ኣላ ክትብል ቻይና ከሲሳ። ኣብ ማእከላይ ባሕሪ ኣብ መንጎ መራኽብ ቱኒዝያን ቆጵሮስን ሓደጋ ምግጫው ኣጋጢሙ። ሃገራዊ ትካል ምርምር ሕርሻ ሓልሓለ ሓረስቶት ንኡስ ዞባ መንደፈራ ተጠቀምቲ ኣቲላ ዝተሰምየ ምሩጽ ዘርኢ ስርናይ ክኾኑ ብዘካይዶ ዘሎ ጻዕሪ ተጠቃምነት ናይቲ ብርኩት እቶት ዝህብ ዘርኢ ብ17 ዕጽፊ ከም ዝዓበየ ተገሊጹ። ኣብ ትካል ሕርሻዊ ምርምር ሓልሓለ ላዕለዋይ ተመራማሪ ዘራእቲ ኣቶ ንጉሰ ኣብርሃ ብምኽንያት መዓልቲ ሓረስቶት ብ4 ጥቅምቲ ኣብ ዝሃቦ ሓበሬታ፣ እቲ ዕላማ እቶትን እቶታውነትን ንምዕባይ ምዃኑ ብምግላጽ፣ ዝሓለፈ ዓመት ኣብ ንኡስ ዞባ መንደፈራ ብ13 ሓረስቶት ኣብ 5.7 ሄክታር ዝተዘርአ ምሩጽ ዘርኢ ስርናይ ኣቲላ ካብ ሄክታር ክሳብ 74 ኩንታል ከም ዝተረኽበ ኣብሪሁ። በቲ ውጽኢት ተተባቢዖም ኣብዚ ዓመት እዚ 221 ሓረስቶት ኣብ 54 ሄክታር ዝዘርእዎ ስርናይ ብዝነበረ ህጡር ክራማት ኣብ ዘተኣማምን ደረጃ ከም ዝበጽሐ ዝገለጸ ኣቶ ንጉሰ፣ ኣብ ዝመጽእ ዓመት ናብ ኩለን ከባቢታት ብዝሰፍሐ ክዝርጋሕ ምዃኑ ኣፍሊጡ። ሓላፊ ጨንፈር ሚኒስትሪ ሕርሻ ንኡስ ዞባ መንደፈራ ኣቶ በረኸት ተኽለስላሴ፣ እቶም ሓረስቶት ኣብዚ ዘተስፉ ደረጃ ክበጽሑ ዝኸኣሉ ብክኢላታት ንዝወሃቦም መምርሒ ብግቡእ ስለ ዝተግበሩ፣ ከምኡውን ኣድላዪ ክንክን ስለ ዘካየዱ ምዃኑ ገሊጹ። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ኣብ ዘስምዖ ቃል ድማ፣ ሓረስቶት ነዚ ረኺቦሞ ዘለዉ ዕድል ብዝግባእ ተጠቒሞም ኣብ ጽቡቕ ደረጃ ዘሎ ዘራእቶም ናብ ቆፎኡ ክሳብ ዝኣቱ ካብ ግራውቶም ከይተፈልዩ ክከታተሉ ተላብዩ። ተጠቀምቲ ምሩጽ ዘርኢ ስርናይ ዝኾኑ ሓረስቶት ብወገኖም ኣብ ዝሓለፈ ዓመት ብዝረኸብዎ እቶት ተተባቢዖም ሎሚ ዓመት ብዝሰፍሐ ከም ዝዘርኡ ገሊጾም። ኣቲላ ዝተሰምየ ምሩጽ ዘርኢ ስርናይ ኣብ ርእሲ እቲ ዝህቦ ኣርባሒ ምህርቲ ድርቅን ሕማማትን ስለ ዝጻወር ብልጫ ከም ዘለዎ ተገሊጹ ኣሎ። ተመሓላለፍቲ ሕማማት ብሓፈሻ፣ ዓሶ ድማ ብፍላይ ንምክልኻልን ንምቁጽጻርን ከባብያዊ ጽሬት ኣገዳሲ ምዃኑ ኣብ ከተማ ባረንቱ ንህዝቢ ኣስተምህሮ ተዋሂቡ። ሓላፊ ጨንፈር ሚኒስትሪ ጥዕና ዞባ ጋሽ ባርካ ዶክተር ሓየሎም ኪዳነ ኣብ ዝሃቦ ሓበሬታ፣ ጣንጡ ትራብሓሉ ማይ ዝዕቁር ጎዳጉዲ ብምድፋን፣ ጸረ ጣንጡ መድሃኒት ብምንጻግን ተጠቃምነት ናሙስያ ብምስፋሕን ዓሶ ንምክልኻልን ንምቁጽጻርን ኣድማዒ ንጥፈታት ክካየድ ምጽንሑ ብምግላጽ፣ ብልዑል ተሳትፎን ንቕሓትን ህዝቢ ክቕጽል ተላብዩ። ሓላፊ ምክትታል ተመሓላለፍቲ ሕማማት ኣብቲ ዞባ ኣቶ ብርሃነ ናቡተ ብወገኑ፣ ህዝቢ ነቶም ብሞያውያን ጥዕና ዝወሃቡ ኣስተምህሮ ብግቡእ ክግንዘቦምን ከተግብሮምን ድሕሪ ምልባው፣ ክሰላሰል ዘለዎ ንጥፈታት ብዝርዝር ኣብሪሁ። ኣብ ዞባ ሰሜናዊ ቀይሕ ባሕሪ ተቐማጦ ንኡስ ዞባ ኣዶብሓ ኣብ ምጽጋን ጽርግያታት፣ ምስራሕ ሓጽብን ምውሓስ ምንጪ ማይን ዘተኮረ ኣድማዒ ንጥፈታት የካይዱ ከም ዘለዉ ወኪል ኤሪና ካብቲ ከባቢ ገሊጹ። ኣብ ምጽጋን መስመር ኣዶብሓ ናቕፋ ዝሳተፉ ዘለዉ ተቐማጦ እቲ ከባቢ ኣብ ዝሃብዎ ሓበሬታ፣ መዓልታዊ እናወፈሩ ዘካይዱ ዘለዉ ዕማም ዘምጽኦ ፍታሕ ግዝያዊ ብምዃኑ ናይ ማሽነሪ ደገፍ ክግበረሎም ሓቲቶም። ኣመሓዳሪ ንኡስ ዞባ ኣዶብሓ ኣቶ እድሪስ ዓሊ ብወገኑ፣ እቲ ዝዕመም ዘሎ ስራሕ ካብ ድሪት ክሳብ ናቕፋ 46 ኪሎ ሜተር፣ ካብ ድሪት ክሳብ ሸንኮለት 120 ኪሎ ሜተር፣ ካብ ቀድሐት ክሳብ ሓስታ ድማ 45 ኪሎ ሜተር ኮይኑ፣ መዓልታዊ 300 ጉልበት ሰብ እናወፈረ ይዓሞ ከም ዘሎ ኣረዲኡ። እዚ ድምጺ ሓፋሽ ኤርትራ እዩ። ክሊማዊ ዋዒ ንምግታእ ዕቱብ ስጉምቲ እንተዘይተወሲዱ ክሳብ 2050 መጠን ሙቐት ዓለም ብ1.5 ዲግሪ ሴንቲግሬድ ክውስኽ ከም ዝኽእል ውድብ ሕቡራት ሃገራት ኣጠንቂቑ። እቲ መጠን ዋዒ ድሮ ኣሉታዊ ጽልኡ ኣብ ክሊማዊ ለውጢ ይረአ ከም ዘሎ፣ መግትኢ እንተዘይተገይሩሉ ድማ ሳዕቤናቱ ከቢድ ከም ዝኸውን ሕቡራት ሃገራት ኣብ መግለጺ ረዲኡ ኣሎ። እቲ ውድብ ክሊማዊ ዋዒ ንምግታእ ሃገራት ኣብ 2015 ኣብ ፓሪስ ንዝተበጽሐ ኣህጉራዊ ስምምዕ ክሊማ ከተግብራ ከም ዘለወን ኣዘኻኺሩ። ብመሰረት ስምምዕ መጠን ዋዒ ብገምጋም ብ2 ዲግሪ ሴንቲግሬድ ንምንካይ ጻዕርታት ክካየድ እዩ። ይኹን እምበር ዛጊት ንትግባረ እቲ ስምምዕ ዝጥቀስ ስጉምቲ ይውሰድ ከም ዘየለ ውድብ ሕቡራት ሃገራት ኣፍሊጡ። ምምሕዳር ፕሬዚደንት ዶናልድ ትራምፕ ኣብ ልዕሊኣ ዝገብሮ ዘሎ ዘይምኽኑይ ክትብል ዝገለጸቶ ወቐሳ ከቋርጾ ቻይና ጸዊዓ። ቻይና ንጻውዒት እዚ ዘቕረበት ትማሊ ሚኒስትራት ጉዳያት ወጻኢ ማይክ ፖምፔዮን ዋንግ ዪን ኣብ ከተማ ቤጂንግ ኣብ ዘካየድዎ ርክብ እዩ። ሚኒስተር ዋንግ ዪ ቻይና ኣብ ፕሬዚደንታዊ ምርጫ ኣሜሪካ ኢዳ ከም እተእቱ ብምምሕዳር ፕሬዚደንት ትራምፕ ዝቐርብ ዘሎ ክሲ ሓቅነት ከም ዘይብሉ ብምሕባር ንዲፕሎማስያዊ ዝምድናታት ክልቲአን ሃገራት ኣብ ሓደጋ ከእትዎ ከም ዝኽእል ኣሚቱ። ሚስተር ፖምፔዮ ብወገኑ ኣብ መንጎ ክልቲአን ሃገራት ተፈጢሩ ዘሎ ዘይምቅዳው ብዝርርብ ዘይፍትሓሉ ምኽንያት የለን ክብል ኣፍሊጡ ኣሎ። ብሰንኪ ተፈጢሩ ዘሎ ዘይምቅዳው ክልቲአን ሃገራት ኣብዚ ወርሒ እዚ ከካይዶ መወጢነን ዝነበራ ወተሃደራውን ጸጥታውን ርክባት ከም ዘቋረጾ ጸብጸባት ይሕብሩ። ፕሬዚደንት ትራምፕ ኣብ ልዕሊ እታው ኣቑሑ ቻይና ዝወሰኖ ወሰኽ ቀረጽን ቻይና ዝወሰደቶ ተመሳሳሊ ስጉምትን ነቲ ኣብ መንጎአን ዝተፈጥረ ዘይምርዳእ መሊሱ ከም ዘጋደዶ ዝፍለጥ እዩ። ቅድሚ ሳልስቲ ኣብ ማእከላይ ባሕሪ ኣብ መንጎ መራኽብ ቱኒዝያን ቆጵሮስን ዘጋጠመ ሓደጋ ምግጫው ማያዊ ብከላ ከም ዘስዓበ ተገሊጹ። ብሰንኪ እቲ ግጭት ንዝተፈጥረ ላሕኩ ነዳዲ ንምንጻህ ፈረንሳን ኢጣልያን ዝርከበን ሃገራት ስጉምቲ ክወስዳ ጀሚረን ምህላወን ተፈሊጡ ኣሎ። ጠንቂ እቲ ግጭት ዛጊት ኣይተነጸረን። ክልተ ኣሜሪካውያን ዊልያም ኖርድሁስን ፓውል ሮመርን ኣብ ዓውዲ ቁጠባ ብዝገበርዎ ኣበርክቶ ተዓወቲ ሽልማት ኖቤል 2018 ብምዃን ተዓወቲ 1 ሚልዮን ዶላር ኮይኖም። እዞም ክልተ ክኢላታት ክሊማዊ ለውጥን ቴክኖሎጂያዊ ምህዞን ኣብ ቁጠባ ንዘለዎ ጽልዋ ብዘቕረብዎ ኣገዳሲ ስነ ሓሳብ እዮም ነቲ ሽልማት በቒዖም። ንሳቶም ኣብ መንጎ ክሊማ፣ ቴክኖሎጂን ቁጠባን ብዛዕባ ዘሎ ምትሓዝ ንጹር መረዳእታ ከም ዘቕረቡ እዩ ኣብ ሽወደን ዝመደበሩ ስነ ፍልጠታዊ ትካል ሓቢሩ። ኣብ ዝሓለፈ ሰሙን ዕዉታት ሽልማት ኖቤል ኣብ ዓውድታት ሕክምና፣ ፊዚክስ፣ ስነ ቀመምን ሰላምን ዝኾኑ ዕዉታት ኣብ ዝሓለፈ ሰሙን ከም ዝተገልጹ ዝፍለጥ እዩ። ዝኸበርኩም ሰማዕትና ዜና ቅድሚ ፍጻመ ኣርእስታቱ ክደግመልኩም። ኣብ ንዞባ መንደፈራ ተጠቃምነት ምሩጽ ዘርኢ ስርናይ ብተዓጻጻፊ ዓብዩ። ኣብ ከተማ ባረንቱ ኣብ ምቁጽጻር ተመሓላለፍቲ ሕማማትን ከባብያዊ ጽሬትን ዘተኮረ ኣስተምህሮ ተዋሂቡ። ሕቡራት ሃገራት ክሊማዊ ዋዒ ንምግታእ ዕቱብ ስጉምቲ ክውሰድ ጸዊዑ። ምምሕዳር ፕሬዚደንት ዶናልድ ትራምፕ ኣብ ልዕሊኣ ዝገብሮ ዘሎ ዘይምኽኑይ ክትብል ዝገለጸቶ ወቐሳ ከቋርጾ ቻይና ጸዊዓ። ዜና በዚ ይፍጸም።